መርሓባ፣ መርሓባ፣ መርሓባ። Happy Friday, guys. What a December. December, December. መወዳእታ ዓመት ዳ እንታይ እያ እዛ ጉዳይ? What's going on in here, guys? All right. እንኳዕ ደሓን መጻኹም ከምቲ ልሙድ ናብ ሓበሻ ኤዱኬሽን ኣሕዋት። ያ፣ ናይ ሎማዓንቲ ክሳብ መወዳእታ እዚ ቪድዮ ክትርእይዎ ወይ ከዓ ክትከታተልዎ ንዕድም። ካልእ እቶም ምዝገባ ትሓቱ ዘለኹም ንሎምን ጽባሕን ከፊትናዮ ኣለና። ብመሰንጀር ኢኹም ክትረኽቡና። ኣብ መሰንጀር ረኸቡና ንሎምን ጽባሕን። እቶም ክትመሃሩ ደልዩ ምዞም ጥሪ ክጅምሩ እንድሕር ደሊኹም፣ ማለት እቶም ተመዝጊብኩም ዘለኹም ኣብ ቴሌግራም፣ የስ፣ ምዝጉባት ኢኹም። ኣብ ቴሌግራም ዘይኣተኹም ክትምዝገቡ ደልዩ ዘለኹም፣ ትሓቱ ዘለኹም፣ ንሎምን ጽባሕ ክንከፍቶ ኢና። ብመሰንጀር ክመሃር ደልየ ኢልኩም ስደዱና። እታ ሊንክ ናብኣ ክንሰደልኩም ኢና። ምስዞም ናይ ጽባሕ ኢንትሮዳክሽን ክንገብረሎም ኢና። ጽባሕ ሰንበት ማለት እዩ። ምሳና ምልላይ እንታይ ኢና ንገብር ሓፈሻዊ ክንገብረሎም ኢና። ደን ሽዑ ካብ ወርሒ 1 ክንምህሮም ኢና። ትምህርቲ ክንጅምር ኢና። ን10 ወርሒ ዝቕጽል እዩ። እዚ ክንብል ከለና ግን ኣብ ኦልሞስት 9 10 ፕሮግራም ዘማልአ እዩ። ብዓብዩ ቁጠባ ማይክሮ ኢኮኖሚክስ ዝህሎ መዓንቲ ክንዛረቦ ኢና ካብኡ ማለት እዩ። ማይክሮ ኢኮኖሚክስ፣ ስታክ ማርኬት፣ ሪል ኢስቴት፣ ቀዳማይ ገዛ ድዩ ካልኣይ ገዛ፣ ኢንቨስትመንት፣ ብዛዕባ ቢዝነስ ክትጅምር ዲኻ ትደሊ፣ ዋላ ዘሎ ካብ ቢዝነስ ክትገዝእ ትደሊ፣ ኣሰት፣ ኢንሹራንስ ናይ ላይፍ ናትካ ናይ ንሸይጥና፣ ብዛዕባ ኢንሹራንስ ፕሮቴክሽን፣ ክሬዲት ካርድ፣ ብዛዕባ ክሬዲት ካርድ፣ ብዛዕባ ክሬዲት ስኮር፣ ብምቕጻል እውን ነቶም ኣብ USA ዘለኹም ከዓ ብዛዕባ ናይ ታክሲ ቀረጽ እንታይ እዩ፣ ከመይ ጌርኩም ትከፍሉ፣ ከመይ ጌርኩም ለው ዝተሓተ ቀረጽ ትከፍሉ፣ እሱ ኣለና ብዛዕባ ናይ ታክሲ ማለት እዩ። ብምቕጻል 2025 ሓድሽ ፕሮግራም ናይ ትራምፕ እንታይ እዩ፣ ኣብ ቀረጽ ድዩ ኣብ ካልእ ድዩ ኣብ ኢኮኖሚካል ናህና ከዓ ናይ ትራምፕ ዘምፅኦ ኩሉ ሓድሽ ሕጊ ከዓ የስ እንዳምሃርና ክንከይድና። እዚ ክብል ከለኹ ግን እቶም ጉጅለ ኦልሬዲ ኣለውና፣ ኣብ ሓደ ጉጅለ ከይዶም ኣለዉ። መዓልታዊ ኣፕዴት ንገብሮም። እንድሕር ተመዝጊብኩም ሓንሳብ ከፊልኩም እንድሕር ምሳና ኣቲኹም፣ እቲ ትምህርትና እንተተማሂርኩሞ እየ ዝብል ዘለኹ። እንተዘይተማሂርኩሞ ኖ፣ ምስ ተማሃርኩሞ ካብኡ ምሳና ኢኹም ንላይፍና ብሓንሳብ ኢና ክንቅጽል። ዕለታዊ እንታይ ንገብር፣ እንታይ ትሬዲንግ ጌርና፣ ሎማዓንቲ እንታይ ገንዘብ ኣምጺና ወይ እንታይ መስል ማርክ፣ ኩሉ ሻዕ ናይ 5 ደቂቕ 6 ደቂቕ ሪኮርድ እንዳሰደድና ንሰድድ ኢና። ዝተፈላለየ ሰባት ክሳብ ኣርባዕተ ሓሙሽተ ሰባት ግን ኣለና ማለት እዩ። ያ ወልካም ኮርፕ ትሓቱ ኣለኹም። ያ ናይ ወልካም ኮርፕ ካብ ጥሪ ዕለት 20 ክንጽበያ ኢና ኣሕዋት። ክሳብ ሕጂ ዋላ ሓንቲ ቀየረ የለን። ወልካም ኮርፕ ኩልኹም ትከታተሉ። ካብ ጥሪ ዕለት 20 ትራምፕ ዝኣተወ እንታይ ዓይነት ለውጢ ከርእየልና እዩ ክንሪኦ ኢና። የስ ክንሪኦ ኢና። የስ፣ ስጋብ ሽዑ ግን ኣፕላይ ትገብሩ ኣፕላይ ግበሩ። ጠጠው ኣይትበሉ። ስእልካ ኖቨምበር 28 ክዕጸው ኢሉ እያ በልበል ትብል ነይራ ኒውስ ሪኣ። ኣነ ካበይ መምፅኤማ I have no idea. All wrong. I just did it. My personal contact ኣለዉ ዝረኽቦም ኣነ no, this is, I don't know where they ካበይ ከም ዝመፀ ኣይንፈልጥን። ሰብ ኣፕላይ ይገብር ኣሎ። ትራምፕ እንታይ ከምፅእ እዩ? ትራምፕ ኣምፅዮ እቲ ጉዳይ ምናልባት ክቕይር ይኽእል እዩ። ክቕይር ክብል ከለኹ ቁሩብ ዝሕል ክብል ይኽእል እዩ። ከምቲ ዘለዎ ንጥፈታት ኣይክቕፅልን እዩ። I don't think so ስቶፕ ዝገብሮ ትራምፕ። ከም ዝብለኩም ግን ኩሉ ሻዕ ዝብሎ ግን እቲ ናምበር ክቕንስ ይኽእል እዩ። ካብኡ ክንሪኦ ኢና፣ ሓቢርና ክንሪኦ ኢና። ናይ 2025 ቢግ ነገር ናይ ትራምፕ ኢሚግሬሽን ድዩ ኢኮኖሚካሊ ድዩ? የስ ወልካም። እቲ ብዛዕባ እዚ ወልካም ኮርፕ ገለመለ you don't have to ናባና ኣይትምፅኡ፣ ንሕና ከነምፅኦ ኢና ኣሕዋት። ኖ፣ ንወልካም ኮርፕ ትሓቱ፣ ንካልእ ትሓቱ፣ ምስቶም ካልእ ክትመሃሩ ተደሊኹም ኣብቲ ካልእ ንብሎ ትምህርቲ ክትመሃሩ ተደሊኹም መርሓባ። ኪንኡ ግን ንወልካም ኮርፕ ሓበሬታ ኤኒ ምስ መፀት ሓድሽ ሓበሬታ ኣብዚ ከነውፅኦ ስለ ዝኾንና ኤኒ ሓድሽ ነገር ኣብዚ ስለ ነምፅኦ ኖ ኣይትምፅኡ ንወልካም ኮርፕ ኢልኩም። ብዙሓት ኣለኹም ኣብዚ ከለኹም ብመሰንጀር ጌርኩም ትሓቱ፣ ንሕና ኣይንምልስን ኢና ኣሕዋት። ሕሰብዋ፣ ሕተትዋ። We cannot ማለት ሲ ላይፍ ኣለና ኩልና፣ ናብራ ናይዚ ዓዲ ትፈልጥዎም፣ ደይ ኤንድ ናይት ሰሪሕካ ትኣትወሉ፣ እንተዘይሰሪሕካ ከዓ ፅባሕ ኣይትትስጎግ ክሳብ ዝኾነ መሰንጀር ትድውሉ ዋላ I don't know ብገለ ቴሌፎንና እውን ረኺብኩም ትድውሉ ኣለኹም፣ ንሕና ኣይንምልስን ኢና ጠቕላላ። ወልካም ኮርፕ ይሰርሕ ኣሎ ክሳብ ሕጂ ኣሎ። ካብ ትራምፕ ዝመፀ ሓድሽ ነገር ምስ ዘምፀ ከዓ ከነምፅኦ ኢና። ኪንኡ ሕቶታት ዝኾነ ዘይተረዳእኩም እንድሕር ሕቶታት ትሓቱ ኣለኹም ብዛዕባ ናይ ወልካም ኮርፕ ድዩ ናይ ገለ ድዩ ናይ ገለ ድዩ፣ ናይ ወልካም ኮርፕ ቪድዮ ኣሎ። ብቻ በሉና መሰንጀር እታ ናይ ወልካም ኮርፕ ቪድዮ ናይ ሕቶታት ዝምልሱ ስደለልና በሉና። ናይ 7 ደቂቕ ቪድዮ ኣላ፣ ንሳ ክንሰደልኩም ኢና። ነቶም ዋን ቱ ዋን ን15 ደቂቕ ረኺብኩም ኤኒ ሕቶ ክትሓትዎም ትኽእሉ። ኪንኡ ግን ሓድሽ ነገር የለን። Apply, do it please. ኦኬ፣ ያ ገብረ መስቀል፣ መሰንጀር ኢኻ ትረኽበኒ። መሰንጀር ጌርኩም ናብቲ ትምህርቲ ክትመሃሩ ደልዩ መሰንጀር ኣነ ክመሃር ደልየ ሊንክ ስደደለይ፣ እዚኣ ጥራሕ እየ ደሊ። Yeah, thank you. Let's go to the market. Here you go, guys. Let's start. Good jobs. ጆብ ሪፖርት ኢና ክንርኢ መጀመርያ። ጆብ ሪፖርት ኣለና፣ ማርኬት ኣለና፣ ሬት ኣለና፣ ትሬጀሪ ቦንድ እንታይ ገይሩ ኣለና፣ ደን ሽዑ ጀነራል ፌደራል እንታይ ክገብሩ እዮም ዝብል ኣለና። ብምቕፃል እንታይ ሽዑ Tesla, my friend, Tesla, my friend, Tesla. By the way, I'm all in Tesla. As always, I just make money, good money in Tesla. So as long as ናይ ትራምፕ ተርም ክሕዛ እየ ካብኡ, we'll see. I'm real estate guy. Sell, buy real estate. That's it. All right, I'll see you guys. Let's go to economically. ዕለታዊ እንታይ ኢና ረኺብና፣ እንታይ ይመስል፣ ናብኡ ክንመፅእ ኢና። Oh, holy shit, we don't have anything. All right. Okay. Calendar. Yeah, this is ማርኬትና ከመይ ገይሩ up and down ዝብል ዘሎ። That's it. Yeah, እቶም ክትምዝገቡ ደልዩ ብመሰንጀር ኢኹም ሃይ ትብሉኒ ኣሕዋት። ሕጂ ክረኽበኩም እየ፣ ብመሰንጀር ሃይ በሉኒ ኢኹም። Okay. All right. Here we go. ሎማዓንቲ ቢግ ደይ ንፅበያ ፅናሕና እያ። ናይ ሎማዓንቲ እታ ዝዓበየት መዓልቲ ንፅበያ ፅናሕና ኢና። ምክንያቱ እዚኣ USA unemployment report ንጆብና ንዝመፅእ ፌደራል፣ ንዝመፅእ ዕለት 18 ፌደራል እንታይ ክገብሩ እዮም ዝብል፣ እዚኣ ወሳኒት እያ ንቁጠባና። እዚኣ እታ ቀንዲ። Come on, Arsenal. But I know, I know Arsenal. I like Arsenal always, but you know, ትሪአ እንተልኩምና ኣይሪአን እየ፣ by the way፣ ነገርመኩም። I like ናይ ቀደም ሃቢ 1998 ፃወት ነይረ ናይ ንእሽተይ ናይ ከተማና ዝነበርኩላ ኣነ ማለት እዩ። But just ካብኡ ኣብ ርእሰይ ኣላ፣ that's all. But nothing from that. I'm not the guy. I'm different now. Indifferent, man. Okay. So let's go to US employment report. እዚ ናይ ኖቨምበር ናይ ወርሒ 11 ፀብፃብና። Look this ኣሕዋት, look the number. ማርኬትና ወይ ከዓ ዎል ስትሪት ተፀበዮ 214 ሽሕ ክቁፀሩ ኣብዛ ሓንቲ ወርሒ። ረዳ ንሕና ዝረኸብናዮ ግን 227 ሽሕ። My goodness, my goodness. Like ክንደይ ፍልልይ? 13 ሽሕ ፍልልይ፣ 13 ሽሕ ሞር ሰባት ተቆፂሮም። እዚ ንቁጠባና ፅቡቅ እዩ። Good job. ምክንያቱ why our economy is good ማለት ሎማዓንቲ like all green እዩ ውዒሉ። Maybe ሕጂ sell off profit ምውሳድ ኣሎ። Maybe ክሸጥ ይኽእል እዮም ሕጂ ኣብ መወዳእታ ዓርቢ ክሳብ ዝኾነ፣ yeah፣ ምሽያጥ ክህሉ ይኽእል እዩ። Just መክሰብ ምውሳድ ማለት እዩ። ኪንኡ ግን ንሕና ማርኬትና ዎል ስትሪት 214 ሽሕ ናይ ወርሒ 11 ሰራሕተኛ ክቁፀሩ እዮም ተፀበየ፣ ኮይኑ ግን 227 ሽሕ። እዛ ቁፅሪ እዚኣ ብምብዛሕ ኢለኩም ናብ 250 ናብ 300 ትማሊ ቅድማሊ ክገልፅ ከለኹም ናብኡ ናብ 300 ገፃ እንድሕር ትበፅሕ ኮይና ሕማቕ እያ፣ ሓደገኛ ኢለኩም። ምክንያቱ ማርኬትና ተተኪሱ ማለት እዩ። ማርኬትና ምትኳስ ከዓ ስታክ ማርኬትና ኣይፈትዎን እዩ። ቁጠባና ሃይ ክኾን ኣብ ሰዓት እዩ። ምክንያቱ ፌደራል ስሕዋት ሕዝኒ ጅሮም ፓወል ኩሉ ሻዕ ዘምፅኦ ዘለኹ ጅሮም ፓወል፣ he's a key, he's a key ነዚ ማርኬት ቀንዲ ቀላሲ ናይ ማርኬት ንሱ እዩ። ንሱ እንድሕር ማርኬት ናይ ጆብ ሪፖርት ሎማዓንቲ ለሰይ 300፣ ካብ 300 ንላዕሊ እንተንረክብ ነርና፣ hey guys ምበለና። እወ ቁጠባና መዓት ዝኾነ ሰራሕተኛ ኣትዮም ኣለዉ ወርሒ 11፣ ቁጠባና ፅቡቅ ኣሎ፣ ወላ ክፉት ናይ ስራሕን 7.7 ሚልዮን ኣሎ። ስለዚ ንሕና እቲ ወለድና እቲ ሬት ሃይ ጌርናዮ ዘለና ክንቆርፆ ዝበልናኩም ኣይክንቆርፆን ምበሉና። Bad thing. So our stock market እንታይ ምኾነ? Like how go the picture? Down, down, down ምኾነ። ስለዚ ግን ኣብቲ ዝገመትዎ ናይ 13 ሽሕ ፍልልይ ክሳብ ዝኾነ ግን ፌደራልስ መፂኦም ንዕለት 18 ዲሰምበር ሬት ክቆርፁ ምዃኖም ኮንፈርም ኮይኑ እዩ። ዳርጋ ተረጋጊፁ እዩ by now, as of now ማለት እዩ። ምናልባት ካብ ሕጂ ክሳብ እታ ዕለት 18 ዘሎ ዝኾነ ተለወጠ ናይ ኢኮኖሚ እንተልዩ ክንሪኢ ኢና። ከይኑ ግን ፌደራል ክቆርፁ እዮም። ኣብዚ ዓመት እዚ ክንደይ እዮም ኢሎም ነይሮም? Almost 0.5 ቆሪፆም ኣብ ወርሒ 9፣ እንደና ወርሒ 10 ከዓ 0.25 ቆሪፆም፣ ሕጂ ከዓ ኣብ ወርሒ 12 ከዓ 0.25 ክቆርፁ እዮም። እዚ good news እዩ ንቁጠባና። Why? ረኣይዎ፣ ቴስላ was up, ፓላንታይር was up፣ ኩለን up ኣለዋ ሎማዓንቲ። ስለምንታይ? እዘን ሬት ሰንሲቲቭ ናይ ሬት ፅልዋ ዘምፅኣ ካምፓኒታት ብሰንኪ ወለደን ቁጠበአን ትሒዙ ነበረ፣ ብሰንኪ ኢንተረስት ሃይ ምዃኑ ቁጠበአን ትሒዙ ነበረ። ሕጂ እንድሕር ወለድ ቆሪፆሞ ፌደራልስ ንሰን እንዳ ዓንበባ ክዕንበባ እየን። My goodness, 2025 is totally different ኣሕዋት። ሓንቲ ኣብዚኣ ለባዊ ከመሓላልፋ፣ ምናልባት ስትረስ ናይ ማርኬት ገይሩ ዝኾነ ናይ ረሰሽን ስጋብ ሕጂ ምልክት የብልናን። እንተተራእዩ እሳ ጥራሕ ንዓና ለውጥና ክትቀይረና ትኽእል። ካልእ ግን this report is very good, non expected. I know ኣብቲ ውሽጢ ኣሎ ልብል ውሕድ ኣብቲ ውሽጢ ሜስ ኣሎ። In detail እንድሕር ከይድካ ንሱ ደሓን ክገልፆ ኣይደልን፣ ብዙሕ ሽግር ዝበሃል ኣይኮን። Unemployment rate ካብ 4.1 ናብ 4 point up ገይሩ። Okay፣ ዓዲ ውዕል ሰራሕተኛ ሰስ ናብ 4.2 up ገይሩ። Yes, ኣብኡ እኮ ኮይኑ ደስ በለ። ያ፣ ኦፍ ኮርስ ኣብ ኮይኑ ኣሎ። That's why፣ ምክንያቱ ብሰንኪ ፈደራልስ። ኦኬ፣ ሕጂ እዚኣ ከቢድ ኣይኮነን። 4.2 ከማን ዓብይ ነገር ኣይኮነን፣ ፀገም ኣይኮነን። ኣነ ኣቨሬጅ 3.6፣ 3.7 ኢና ዘለን ነርና፣ ግን 4.2 ዋላ ሓንቲ ፀገም እዚኣ ምዃና ፅብቕቲ እያ። ንምንታይ? ፌደራልስ ሬት ቆርፂኦም። ካብ ወርሒ 1 ኸ ትራምፕ ክመፅእ፣ "ሄይ ጀሮም ፓወል፣ ሬት ካት ግበሮ ኣሎንካ ፋየር ክገብረካ እየ" ክብሎ እዩ። ኖ፣ ጀሮም ፓወል፣ "You cannot fire ክትገብረኒ ኣይትኽእልን እያ" ክብሎ። So ባእሲ ክፍጠር እዩ ማለት እዩ። ካብ ወርሒ 1 እስኪ ናይ ሽዑ ይግበረና ናይ 2025። ጀሮም ፓወል ግን ይጓየ ኣሎ ሕጂ፣ ምክንያቱ ኣማራፂ እውን የብሉን። ላይክ ኖ፣ እቲ ዕግርግር ናይ ቁጠባን ክፍጠር ይኽእል፣ ዝኾነ ባእሲ ክፍጠር ይኽእል። ትሬጀሪ ናይ፣ ሶሪ፣ ትሬጀሪ ዲፓርትመንት ክሪስ እውን ሓድሽ መፂ ኣሎ ኣንፃር ጀሮም ፓወል እዩ። ብሰንክኹም 2025 ሪፓብሊካን ኩሎም መፂኦም ዘለዉ ሪፓብሊካን ገንዘብ ፕሪንት ክኸውን ይሕዋት፣ ገንዘብ ኣብ ማርኬት መዓት ክመፅእ እዩ። ቢሊዮነራት፣ ቢሊዮነራት ናብ ማርኬት ክእትዉ እዮም። ሓደ፣ let me say this፣ ክብላ ክደጋግማ፣ ከባቢ ኣኮርዲንግ ታም ሊ፣ he's good analyst ናይ CNBC፣ ከባቢ 7 ትሪልዮን ይኸውን ገንዘብ ፓርክ ገይሩ ኣሎ። 7 ትሪልዮን ይኸውን ገንዘብ ፓርክ ገይሩ ኣሎ። ናብ ማርኬት ክኣቱ ፅበ ዘሎ ንትራምፕ ድዩ ንኻልእ? ሞስትሊ ንትራምፕ። እዚ ገንዘብ እዚ ከባቢ ዋላ ፍርቂ እንድሕር ኣትዩ ተተኪስና፣ ተተኪስና። 6 ዓመት፣ 7 ዓመት ዝበልናዮ፣ ላይክ ጎል ናትኩም፣ ተርም ናትኩም፣ ሜቢ ኣብ 4 ዓመት ተርምና ክንርኢ ንኽእል ኢና። ቦም! ድሕሪ 5 ዓመት ጥሮታ፣ ዳን። ኣብ ተስላ ተዋፊርኩም ጥራሕ እየ ዝብለኩም። I'm just kidding. Anyway, so ከባቢ 7 ሚልዮን፣ ሶሪ፣ ከባቢ 7 ትሪልዮን ዘሎ ፓርክ ኮይኑ ዘሎ ገንዘብ ናብ ማርኬት ክኣቱ እዩ። ውዒልና ሓዲርና ካብ ወርሒ 2፣ ካብ ወርሒ 3 እንዳኣተወ ክኣቱ እዩ። ካብ መፋርቕ ናይ 2025 ኣብዚ ክሳብ ዝኡ ዘሎ Q1 and Q2 ማለት 6 ወርሒ ዘሎ፣ ካብ ወርሒ 1 ስጋብ ወርሒ 6 ዘሎ ናይ ቁጠባና ቅልውላው ክንርኢ ኢና። እንድሕር ደሓን ሰጊርና ሽዑ ፀገም ኣይኮን። ምናልባት ወርሒ 1 ክሳብ ወርሒ 6 ግን ሜቢ ፋየር ካይገብራ ካምፓኒ በዚ ሕጂ ፅቕጠት ኣጋጢሞ ዘሎ ገለ ቁሩብ ንሳ ኣስጋኢት እያ። ሸዓ እንድሕር ዳውን ርኢኹም፣ ስፔሻሊ እቶም ትገዝእዎን ዳውን ክትርእዩ ትኽእሉ ሽዑ። ሽዑ ዳውን እንድሕር ርኢኹም ኦፖርቹኒቲ ናይ ምግዛእ ይሕዋት። ሽዑ ረድ ርኢኹም፣ ሽዑ ዳውን ርኢኹም፣ ተስላ ናብ 260 ወሪዳ፣ ናብ 200 ገለን ወሪዳ፣ ኦፖርቹኒቲ ናይ ምግዛእ። ምክንያቱ ካብ መፋርቕ 2025 ሮቦታክሲ ክመፅእ፣ ካልእ ክመፅእ፣ ክቕየር እዩ፣ ቁጠባና ክቕየር እዩ። ዋላ ዳውን እንድሕር ኮይና ከዓ፣ ትራምፕ is here, hey, go print money, interest ዜሮ ግበሮ፣ ኣርባዕተ ነጥቢ፣ no question ኣሕዋት። 6 ወርሒ፣ 8 ወርሒ ረሰሽን ክርኢ ንኽእል፣ ሜቢ ሃይ ማለት እዩ። ኮይኑ ግን ወርሒ 1 ክሳብ ወርሒ 6 ዘሎ እንተሪኢኹም ኤኒ ኦፖርቹኒቲ ናይ ምግዛእ ዕድል ጥራሕ ሕጂ። I'm telling you። ምክንያቱ ትራምፕ is coming። ትራምፕ is ነዚ ቁጠባ is coming። I know ናይ ኢሚግሬሽን፣ I understand that። እቶም ካብ ኣነ ብፋሚለይ ተወፂዐ ዘለኹ ማለት እዩ፣ ፋሚላና ኩልና ገጢምና ዘሎ። I know ኣብኡ እንታይ ከም ዘምፅእ ክንሪኦ ኢና። ለስ ሓቢርና ንርኣይ። ሕጂ ግን this is how። So December is going end፣ ብዝበለፀ ኤንድ ትኾን ኣላ። ዲሰምበር ብዝበለፀ ኤንድ ትኾን ኣላ ማለት ብሓፈሻ 2024 ማለት እዩ። ኦኬ፣ let's go፣ ፊኒሽ ክንገብራ ኢና። So unemployment 4.2 ማለት እዚ USA hourly wage ኣሕዋት፣ look this፣ 0.3 ወሰኽ ክገብር ኣብ ወርሒ 11 ተፀበይዎ፣ ሰርቨይ ዝገበርዎ 0.4 ማለት ገንዘብ ሲ ሰብ ገንዘብ ይገብር ኣሎ፣ ቁጠባ ድሓን ኣሎ እዩ ዝብለና ዘሎ። ፅቡቅ፣ ሽግር የብልና፣ ግርም። እንደገና year over year ማለት ናይ ዓመት ሙሉእ ሓደ ሰራሕተኛ ደሞዙ ኣብዛ ሰዓት እዚኣ ከባቢ 4 ፐርሰንት ክውስኽ ኣሎ ኣብዚ ሙሉእ ካብ ዝሓለፈ ወርሒ 11 2023 ክሳብ ሕጂ ማለት እዩ። Alright, overall, this is the best ever report. Alright, ኣብዚኣ ከለኹ ክሪኣ እየ። እንታይ ደኣ ንፅበ ኣለና ደስ በለ? ኦኬ፣ እዚኣ ንፅበ ኣለና። ዲሰምበር 11 CPI ዳታ ኣሕዋት፣ consumer price index። እዚኣ ምናልባት እንድሕር ኣብዚ ኢንፍሌሽን ሕማቕ ተራእዩ፣ ሜይቢ ናይዛ ንብላ ዘለና ሬት ምቑራፅ ንሳ ክተባላሽወልና ትኽእል እያ። I don't think so፣ ተባላሽወ ኣይመስለኒ እዩ as of now። ግን ንዓ ከዓ ረቡዕ ከዓ ፅባሕ ከዓ ረቡዕ ከዓ ክንርኢ ኢና። ግን ውሕድ ፐርሰንት እያ ንሳ ክትቅይረልና ትኽእል። So እሞ እንታይ ኢና ንርኢ ዘለና ሕጂ ደኣ? Alright, let's go, let's go, let's go. CME Fed, CME Fed። Look this ኣሕዋት። I know እዚ ማተር እዚ፣ እዚ ጉዳይ እዚ ቁሩብ ክኸብደኩም ይኽእል እዩ ኣሕዋት፣ ይቕረታ። ግን ቁጠባና ብኡ እዩ ዝኸይድ፣ ፈቲና ጸሊእና። Oh yeah, good, thank you። ኩላ እቲ ሃለ። Good. Alright, CME Fed። እዚ ኩሉ ሻዕ ፌደራል ናይ ሬት ኮንትሮል መግበሪና እዩ። ኦኬ፣ እዚኣ ቀንዲ 80 ገለን ክትህልዋ። Look this ኣሕዋት፣ 70 ገለን ይብል ነይረ ብቐዳም። ሕጂ 85 ካብ ሚእቲ ሬት 0.25 ክቆርፅ እዮም። እዛ ሬት እዚኣ ክትጎድል እንደለና እያ። እዚኣ እንታይ ማለት መስልኩም ኣሕዋት? ነቶም ሓደሽቲ ክነግረኩም። እዚኣ ሃይ ምህላዋ፣ እዛ ሬት እዚኣ ዝረኣኹሞ ሃይ ምህላዋ፣ ንሕና ገንዘብ ከይዱ ዝኾነ ቢዝነስ ዘለዎ፣ ዝኾነ ኢንቨስተር፣ ዝኾነ ገዛ ምክግዛእ ሲ ነቲ ገንዘብ ብክቡር ኮይኑ ኣሎ ካብ ባንክ ከምፅኦ ኣኽቢሮም ኣለዉ። ስለዚ ከቢሩ ስለ ዘሎ ገንዘብ ህንካን ሃባን ኣብ ዕዳጋ የሎን። እዚኣ ሃይ ዘላ ናይ ፌድስ ፋንድ ሬት 4.25፣ ሶሪ፣ 4.5 ክሳብ 4.7 ዘላ ወይ ከዓ 450 ክሳብ 475 ቢፒ ማለት እዩ። እዚ 4.5 ክሳብ 4.75። ሶ ነዚኣ ምቕናስ እሞ እዚኣ ምቕናስ ወለድ ምቕናስ፣ ወለድ እንድሕር ቀኒሱ ንስኻ ከይድካ ኢንስተድ ኦፍ 50,000 ልቓሕ ደሊኻ ንቢዝነስካ ብ12 ፐርሰንት ዝቡኻ፣ እዚኣ እንድሕር ተቐኒሳ ናብ 7 ፐርሰንት ናብ 6 ፐርሰንት ክኸይድ እዩ። ስለዚ the term እዚኣ ምቕናስ is buy ገንዘብ ኢዚ ምግባር፣ ህንካን ሃባን ምምፃእ እዩ። Very important እያ እዚኣ ሒዞማ ዘሎ። እዚኣ ከዓ kind of indirect፣ ዳይረክት ዘይኮነ ብተዘዋዋሪ መገዲ ምስ ናይ ገዛና ዘራኸብ እዩ። Look this፣ ናይ ገዛና ናይ ገዛ ሞርጌጅ ክብል ከለኹ ጅራ 6.84 ስቲል ክትጎድል እያ ካብዚኣ ኣሕዋት ራእይዋ። ስቲል ካብዚኣ ክትጎድል እያ፣ ፖዚቲቭ ወይ ዘሎ። So ስቲል ካብዚኣ 6.84 maybe ናብ 6.8 ወይ ከዓ 6.7 ገለን ክትመፅእ ትኽእል እያ። So ናይ ሎሚ ሪፖርት ዝበለፀ ነዚ ኩሉ ንብሎ ፀናሕና ማለት እዩ። ፌድስ ፋንድ ሬት መፂኦም 0.25 ሬት ክገብሩ እዮም። So እዚ ዝመለሶ CNBC እንድሕር ከድና ወርዝ ማርኬትና ኩለን ኢንደክስና ክንሪአን ዘለና should be what? All high green. I know down is a little red, but ደሓን ፀገም ኣይኮነን። Something going on. So S&P is green, like Nasdaq is green, Russell is green. እዘን ኩለን ኢንደክስ ብሙሉአን ካምፓኒታት ሒዘን ዘለዋ። ኣነ መስሊ ኩሉ ሻዕ ክምህር ከለኹ ኣሕዋት እዚኣ ይጥቀም። ኣብ ዝኾነ 52 weeks high ሎም መዓንቲ ረኺብና S&P። Oh my goodness፣ ክንደይ በፂሓ ነይራ? Almost 6,100። ንሕና እዚ ኣብዚ ዓመት ኣይተፀበናዮ፣ በቃ ዝኾነ ሰብ ኣይተፀበየን። ሕጂ ግን ቁጠባና ሃይ ምዃኑ 6,100 ኣከባቢ በፂሓ ሎማዓንቲ ማለት። እዚኣ ክትቅፅል ዶ? ያ 6,000 maybe 6,200 ክንዓፁ ንኽእል ኢና። I don't know፣ እዚ ክልተ ሰሙን ከም ዝኸዶ ዘላ ማለት እዩ። ዋላ እንተዘይኮነ 6,150 ክንዓፁ ኢና። So next year እዚ እንታይ እዩ? 6,600፣ 6,700 ክንርኢ ንኽእል ኢና። So S&P index ን503 ካምፓኒ ሒዙ ዝኸይድ ዘሎ። So ማርኬትና is good, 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 good። ኣብኡ ከለኹ እተን ራስል ማለት እዘን 2,000 ካምፓኒታት ከሪኦኩም እዩ። እዚአን ከዓ ሎማዓንቲ 0.42 ኣብ ገይረን ውዒለን ማለት እዩ። ምክንያቱ this is good too። እተን ንኣሽቱ ካምፓኒታት እየን፣ እቲአን ስሞል ካፕ እየን። ምክንያቱ ወለድ ስለ ዝቕነስ ዝኣመና ሕጂ እንታይ ገይሩ ኣሎ? ሽፍት ዎል ስትሪት ቢዝነስ like ሚሊዮነራት ቢሊዮነራት ካብተን ዓበይቲ ናብዘን ንኣሽቱ ከይዶም ሞር ኢንቨስት ይገብሩ። ሕጂ ናብዚ ዘዝዮም ኣለዉ። That's why ማርኬት ሃይ ከይሉ። ሳፕላይ ኤንድ ዲማንድ ኩሉ ሻዕ ማለት ኣብዚ ሞር ይገዝኡ ኣለዉ ማለት። ኣብዚአን ምግዛእ ትድግፎ ዶ ደስ በለ? No, no። ምክንያቱ ኣሕዋት እቲ ኣብዚ ሞስትሊ ቴክኒካል ኣናላይዝ እዮም ዝኸዱ ንሳቶም። ንሕና ከም ሓበሻ ክንፈልጦ ዘለና ግን እንታይ ደኣ ኣብ ፋንዳሜንታል ኣናላይዝ ክንፀቅጥ ኣለና። ኣብ ፋንዳሜንታል ኣናላይዝ like ማይክሮ ኢኮኖሚክስ እዚ ንብሎ ዘለና ቁጠባዊ ኣብተን ዓበይቲ ካምፓኒታት ፋይናንሻል ናተን እንታይ እዩ? ኩለን ናተን ፋንዳሜንታል ኣናላይዝ፣ not technical analyze። ቴክኒካል ኣናላይዝ ብግራፍ ብገለ ብገለ ዘይኮነ ስልል ዲፈረንት ካልእ ኣርእስቲ እሱ። So ፋንዳሜንታል ኣናላይዝ እንድሕር ኮንካ ግን ቁጠባ እንታይ ይመስል ሎማዓንቲ፣ CPI እንታይ ኮይኑ፣ ኢንፍሌሽን እንታይ ነይሩ፣ እዛ ካምፓኒ እዚኣ ተስላ እንታይ ኮይና ኣላ፣ እንታይ ከመይ ኢላ ሃይ ከይዳ፣ እንታይ ኣምፅያ፣ እንታይ ሓድሽ ዜና ኣሎ፣ እንታይ ኒውስ ኣሎ፣ በዚ ጌርና እንድሕር ከይድና then ሽዑ ናብ ቴክኒካል ኣናላይዝ ጃምፕ ክንገብር ንኽእል ኢና። ግራፍና እንታይ ይመስል፣ ግራፍ ምስኣል ብግምታት ማለት ክትከይድ እያ፣ ኣብዚ ክትበፂሓ ሄ ሳፖርት ሬዚስታንስ whatever ተፅንዖ ኣሎ። I'm glad we have ንፉዕ መምህር ኣለና ኣብኡ ዝምህረና ፍረዝጊ፣ we are enjoying ማለት እዩ። So be careful. Okay, this is good news. We have a good report ማለት እዩ። Alright, CME ርኢና ኢና ሬት። Okay, let me show you እንታይ ከሪአኩም ሽዑ ኣብኣ ከለኹ ትሬጀሪ ቦንድ ኣሕዋት፣ ትሬጀሪ ቦንድ ኩሉ ሻዕ ኣብዚኣ ቦንድ ዝብል ኣብ ላዕሊ ንህለኩም ኣብዚኣ ዘላ ወሪጎ ቦንድስ ኣብዚኣ ዝብል ክሊክ ክንገብር ኢና። So ቦንድና look this 4.15 ዳውን፣ ምክንያቱ ኢንፍሌሽን ከም ዘየሎ ተረጋጊፁ ኣሎ። ፌደራልስ ሬት ካት ከም ዝገብሩ ተረጋጊፁ ኣሎ። ቦንድና as long as እዚ ዳውን ምዃን ኢንተረስትና ወለድና ዳውን ኣብ ዝሓለፈ ዳውን ኮይኑ ነይሩ። So about 3.6 በፂሑ ነይሩ። ከም መፅእ ዶ? Yeah, maybe, yeah, 3.8፣ 3.9፣ 3.7 ክመፅእ ይኽእል እዩ። ሕጂ እንድሕር እዚ ኒውስ እዚ ቀፂሉ ማለት እዩ፣ ዝኾነ ነገር ካልእ ብሬክ ተዘሪእና። So inflation no more problem። ብዛዕባ ዝቕባበ I know ትግርኛ ብዙሕ ከዓ ትብሉ ኢኹም ከዓ ኣብዚኣ ከዓ ኣለኻ ያረሳዕናዮ ምሽ። So Look this, 4.15 is great. እዚኣ ዳውን ወለድና ዳውን፣ እዚኣ ዳውን ቦንድ ሃይ፣ ቦንድ ሃይ፣ እዚኣ ዳውን፣ እዚኣ ዳውን ሬት ዳውን። Good, straight forward. እዚኣ ዳውን ኢንፍሌሽን ዳውን። ኦኬ፣ እዚኣ ዳውን ማርኬትና፣ ስታክ ማርኬትና ሃይ። Otherwise, so that is all we have. Let's go. Yeah, let me see. My note take really. Okay, ብዛዕባ ጆብ፣ rate, blah blah, Fed, general market. All right, let's move to Tesla. Okay, let's go to S&P ሓንሳብ S&P ክንሪኣ። What ንሕና let's go to S&P index. S&P index ኣሕዋት ራእይዎ። By the way ኣንተቦት 20 በፂሓ ነይራ። S&P index as of now እንድሕር year to date እንድሕር ርኢና ካብ ዝሓለፈ፣ my goodness, look this, look this, almost 28, 35 increase ገይራ። My goodness, እዚ S&P index ክሳብ ክንዲዚ ኣብ ዓመት ሙሉእ ሃይ ክገብር ብጣዕሚ unusual እዩ። ምክንያቱ usually like average, an average 10, 11% ኢና እንረክብ። እዚአን እኮ ከባቢ 500 ገለን ካምፓኒ ብሓንሳብ ዝኸዳ ዘለዋ። So big money እዩ ናብዚ ዝኣቱ፣ ብዙሕ ገንዘብ እዩ። ስለዚ as of year ናህና almost 28.36 ኣብቲ ውሕዝና ዝብሎ። Okay, 28.36 investing calculator እዚኣ ኩሉ ሻዕ ኣይትፅልዋ ኣሕዋት። Investing calculator ክኸይደ ኣነ ኣብዛ ሰዓት እዚኣ ኣብ ዝሓለፈ ወርሒ ሓደ ምስ S&P ጥራይ index ጥራይ ገዚአ እንተዝኸውን ነይረ ናይ 50,000። Okay, alright, 28.35% return ገረ ንፊዐ ኣነ ከዓ 500 ቅርሺ ከዓ እንተእትየ ወርሓዊ ናብኣ። Alright, my man, my man, my man, I could get like by now 71,000 ምሃለወኒ ነይሩ። I know 11 ወርሒ ኣብ ባንክና 50,000 ኮፍ ኢሉ ከም ዘሎ ይፈልጥ እዩ። ሓበሻ ኢና፣ we know that. Look this, look this ኣሕዋት፣ look this, look this, look this index። እዚ ከ ክድገም ንዓመታ? Yes, ክድገም እዩ ንዓመታ for sure። እዚ ንብሎ ዘለና ዋላ 28 ተዘይከደ ዋላ 25፣ yes ክድገም እዩ። Yes, especially ኣብዚ 4 ዓመት እዚ ናይ ግዜ ትራምፕ ዝኾነ ነገር ውግእ ድዩ ካልእ ረስሽን ነገራት ተዘየጋጢምና ማለት፣ yes ክድገም እዩ ዓመት ንዓመት። ደን ሽዑ ክነውፅሎ። Okay, let's move that. S&P is doing great. How about let's go Tesla? What is going on with Tesla? ደስ በለይ። Yeah, let's say something. Tesla, yeah. My goodness, 377.20. Okay, Tesla on the way, on the way. Let me ናይ ተስላ ጥራሕ ክገብራ እየ ኣሕዋት፣ ምክንያቱ ኣብዚ እንዳረኣኹም ገለጽ። Okay, ተስላ። Okay, ተስላ 377.20። Okay, easy 400 ኣሕዋት። ምክንያቱ next ናይ resistance ዝበሃል ኣብ ተስላ ሕጂ maybe 401፣ 402 ቅርሺ እያ። So 400 already በዚኣ 401፣ 402 እንድሕር ሰንጢቓ ሓሊፋቶ easy ን414 እታ all times high easy፣ ሽግር የለን። Maybe 402፣ 403 ግን ሰለስተ ግዜ ዶ ኣርባዕተ ግዜ ኣብ 2021 ኣብኡ ትምለስ ነይራ፣ ትዕንቀፍ ነይራ፣ ዳው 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 ትኸውን ነይራ ማለት እዩ። Like ኣብኣ ምናልባት ንሳ ክትከብዳ ትኽእል እያ። 402 ወይ ከዓ 403 እንድሕር ሓሊፋታ ግን no question 414። So ተስላ፣ my goodness, why ንዝብል ሕቶ good news። ስለምንታይ እያ ተስላ ከምኡ ትኾና? FSD version 13 introduction ገይሮም ኣብ ዝሓለፉ ማለት እዩ። ኩሉ ናይ በዓላ robotaxi እውን confirm ገይሮም ኣብ ኦስቲን ቴክሳስ ኢንጂነራት ዝዘራረቡ ኣለዉ ብዛዕባኡ ከመይ ጌርካ ክልተ ማዕፆ ስለምንታይ ኮይኑ ኣሎ ካልእ ካልእ ማለት እዩ። ርኢኹሞ robots ከዓ ኩዕሶ ደርቢ ከዓ ብኢዱ ክሕዝ ቀኒዎ ናይ ዝሓለፈ ሰሙን ብሰንኪ እዚኣ ብዓብዩ ከዓ እንታይ ትራምፕ deregulation ንክገብር ማለት እዩ። ስለዚ ተስላ ካብ ሕጂ ክሳብ ዕለት 20 ወርሒ ሓደ ዘሎ ሕዝኒ ክሳብ ዕለት 20 ወርሒ ሓደ ዘሎ ተስላ ማተይ ግምት 400 ወይ ከዓ ልዕሊ 400 ክትበፅሕ ኣላ። ንምንታይ? Okay, ዕለት 20 ወርሒ ሓደ inauguration day እዩ፣ like ትራምፕ ናብ ኦፊስ ዝኣትወሉ ዘሎ መዓልቲ። ሽዑ big jump ክንርኢ ኢና። ክሳብ ሽዑ ዘሎ ማለት 400 ክኣትያ። End of the year 2025 easy ልዕሊ 500፣ no question። ምክንያቱ ካብ መፋርቕ 2025 እንታይ ክመፅእ እየን? Robotaxi ክመፅእ እዩ። Robotaxi ኣብ ማርኬት ክረኣይ maybe ከባቢ 50 60 ክርኢ ንኽእል ኢና። Robotaxi ኣብ ማርኬት ክረኣይ ካብ 2026 triple or double፣ ምክንያቱ more production of robotaxis ክንርኢ ኢና። So then autonomous ክመፅእ እዩ። Then FSD already እቲ version ናይ ቨርዥን 13 ዝበሃል ዘሎ ብዘይካ ዊል፣ ብዘይካ ስቴርሶ፣ ብዘይካ ብሬክስ ኦልሬዲ ቴስትድ ገብሮ ቀንዮም ዝሓለፈ ሰሙን ሕልፎ ነይረ ኣሕዋት ርኢኹሞ ኢኹም። It's going። ንሱ ሽዑ ኣብ ካሊፎርኒያ and ቴክሳስ ካብ maybe ጥሪ ድዮም ክጅምርዎ ዝመፅእ፣ I know፣ ዝመፅእ ዓመት እዩ ማለት እዩ። ጥሪ ድዩ ክጅመር፣ whatever ድዩ ክጅመር፣ ሬጉሌሽን ለስ ምስ ገበረ ትራምፕ ክጅመር እዩ ኣብ ሞዴል Y and ሞዴል 3። Good, let's see that. So ተስላ not personal finance። እዚ ሕጂ ተስላ ብጣዕሚ ሕሱር እዩ ዘሎ ንክትገዝኦ፣ ብጣዕሚ ቸፕ እዩ፣ ብጣዕሚ ቸፕ እዩ። እንታይ ኢና ንፅበ ዘለና? ተስላ times 3 times 4 times ኢና ንርኢ ዘለና። ሕልፊ ኣብዚ ካብ 2026 ትፎ በለለይ ዝኾነ ነገር እንድሕር ሕማቕ እንተዘይረክብና ተስላ 400 ጥራይ ኣይኮንኩን፣ ናብ 600፣ 700፣ 800 ኣሽሓት እያ ክትበፅሕ። 2026 and above it's gonna be high to the sky ማለት እዩ። እዚ ክብል ከሎ ግን እቲ FSD ፅቡቕ እንድሕር ከይዱልና፣ ኦኬ፣ ትራምፕ ከም ዝብሎ ዘሎ ሬጉሌሽን ከዓ ፅቡቕ እንድሕር ሕራይ ተሓባቢሩ፣ ኦልሬዲ ባዕሉ ኤላን ማስክ ስለ ዘሎ FSD ዝኾነ ሽግር እንተዘይፈጢሩ ማለት እዩ። FSD ዝኾነ ክሳብ as of now ዋላ ሓንቲ ሽግር ኣይፈጠረን። Like full self drive ማለት እዩ FSD ኣሕዋት። Full self drive ማለት እዩ ብዘይካ ሰብ ባዕለን ተዘዊረን ዝኸዳ። ብኸማለ ትሕሸና ብትግርኛ ክንብላ ማለት ኢንተርነት ኣይትረኽቧን ኢኹም። FSD እንተልኩም full self drive ማለት እዩ። Nobody drive ገብር። To me 2026 27 are you gonna buy ደስ በለ? Yes, of course ክንገዝእ ኢና ማለት። እንታይ ኢኻ ሓደጋ ኣይትፈርህ፣ ካልእ ኣይትፈርህ፣ ገለ ኣይትፈርህ። ብሕልፊ ቆልዑ ዘለዎ like you know እንድሕር ከይድካ እታ ቫን ካብ እንድሕር መፅያ ብሕልፊ ወይ ከዓ ካልእ ዕብይ ዝበለት ናይ ቆልዑ እንድሕር መፅያ፣ ሳይበር ካብ እንድሕር መፅያ፣ ያ ኣብኣ ትፅዕኖም ኢልካ ትኸይድ። ሳይበር ካብ ንባዕላ ናብ 60,000 ናብ ገለ ትወርድ ኣላ። ኢንተረስት ሬት እንድሕር ንሱ ሳብስክሪፕሽን ይገብሩ ኣለዉ፣ like ሎን ይህቡ ኣለዉ 999። There is a big change ናይ ተስላ መዓት ኒውስ ዘሎ። So ተስላ መወዳእታ እዚ ዓመት እዚ ክሳብ ጥሪ ሕዝኒ፣ ክሳብ ጥሪ ዕለት 20 400 ኢዚ። ምናልባት ዘይተፈልጠ ካልእ ኒውስ እንድሕር መፅዩ፣ ብቀዳማይ ዘሰክፍ ኒውስ መፅዩ፣ ኦኬ ናይ ዶላርስ እኮ መኮርሚክ እኮ ከሊኣቶ 50 ቢልዮን፣ 50 ፕላስ 50 ናይ ዝነበረ እዩ፣ ሕጂ ግን 101፣ forget it። ኦልሬዲ ኣፒል ክገብሩ እዮም፣ ክረኽቦ እዩ። እዚ ከዓ ናይ you know ናይ 2 ዓመት ክወስድ ዝኽእል መስርሕ ፕሮሰስ እዩ። ኦንላይን ጥራሕ እዩ፣ nothing else, nothing else. So ኣብ FSD ሕማቕ እንድሕር ኒውስ ተረኺብና ጥራሕ ኢና ንሕና ክንፈርህ ንኽእል ሕጂ። So ካልእ ግን ብተስላ ትኸዶ ዘላ ሕጂ I know PE ratio ከም 103 100 ገለ like valuation እኮ ሃይ ክትብል፣ no፣ ፓለንታየር go ahead check ኣሕዋት፣ ፓለንታየር ቸክ ግበርዎ። ልዕሊ 200 300 PE ratio ኣሎ። I was like trade ክገብር ነይረ ለንቀነ ሰለስተ መዓልቲ ካብ ፓለንታየር ማለት እዩ። I got 2000 by the way. And then ኣብ ካልእ ካምፓኒ ከዓ PUS ከይደ ከዓ ኣብኣ ከዓ 1000 ከሲረ። So I got only 1000 profit ትማልን ሎምን። Okay, good job. So this PE ratio like 100 እዩ ዘሎ፣ 140 ክበፅሕ ይኽእል at the end of the year። 140 እንድሕር በፂሑ maybe ተስላ ናብ 600 ገፃ ክትከይድ ትኽእል ኣብ መወዳእታ እዚ ዓመት 2025። Then ሽዑ ካብ next year ካብ 2026 PE ratio EPS እንታይ ክኸውን እዩ? EPS ሃይ እንዳገበረ ክኸይድ እዩ። Maybe 5 point ገለ ናብ 7 ገፁ እንድሕር ከይዱ PE ratio ከዓ እንዳጎደለ ክጎድል እዩ ማለት። Wow, that's a good valuation. So ዲቴይል ኣሕዋት እሱ ክላስ ስለልምህሮ ኣብ ክላስ ቶም ምሳና ዘለኹም ደሓን ኣብ ክላስ ምህሮ ኢና። እሱ ክትፈልጡ ኣለኩም፣ it's not, you don't need it. That's what ግን ማይክሮ ኢኮኖሚክስ ክንፈልጥ ኣለና። ተስላ እንታይ እያ ተምፅእ ዘላ? እንታይ ሓድሽ ፕሮዳክት እያ ተምፅእ ዘላ? በቃ እዚ ክንፈልጥ ኣለና። ኦኬ፣ ሳይበር ካብ፣ ቫን ካብ፣ ኦኬ፣ ሴሚ ትራክ ንባዕሎ ሳይበር ትራክ ኤክስተንድድ ክኸውን እዩ። ኣውቶኖምስ ማለት ሮቦትስ፣ ኢነርጂ 2025 ዳብል ሰል ክኸውን እዩ፣ ኦልሞስት 20%። ኦኬ፣ ፕሮዳክሽን መካይን ኣብ መወዳእታ Q3 መወዳእታ ሕጂ ልዕሊ 500 ገለን መካይን ክሽየጣ እየን፣ ዴሊቨሪ ክኾና እየን። What are you talking about ደስ በለ? Yes፣ ንዓመታ መካይን ክንዲ ዴሊቨሪ ክኾና እየን፣ almost 2.2 millions. That's ትፅቢት። Except ብዛዕባ እተን ሓደሽቲ ካይተዛረብና፣ 2.2 ሚሊዮን ኣብ እዚ ዓመት እዚ 1.8 ሚሊዮን እንድሕር መካይን ጥራይ ተሸይጠን፣ ንዓመታ 2.2 ሚሊዮን መካይን እንድሕር ተሸይጠን፣ big difference ኣሕዋት፣ ኦልሞስት ናይ 300,000 ናይተን መካይን። Then why not sell ናይ ተስላ ዘይከይ? Think that, why not? Revenue is gonna be high. ንዓመታ revenue without robotaxi maybe 124,000 ይኸውን፣ like 124 ቢሊዮን ይኸውን ግሮስ ክህልዋ ክእል እዩ at the end of the year። ሎሚ ዓመት ኦልሞስት ናብ 100,000 ክንርኢ ንኽእል ኢና፣ 99 100,000 ቢሊዮን ማለት እዩ፣ like 99 whatever it is something 100፣ did I say 99? Yes, 99 billion. ስለዚ this is good, this is good. This is next year maybe 124 billion, but this year is 99 billion. Okay, 99፣ 99,000 billions ማለት እዩ። All right, this is Tesla, Tesla, Tesla. Okay, Tesla, Tesla, Tesla. All right, let me go with this. Tesla. Okay, as of now እንድሕር ርኢና, like, this is almost year to date ድሕር ተስላ it's gonna be about 51.37 ኣሕዋት, year to date, year to date. Like one month ድሕር ርኢና almost 30 ነጥቢ ገለ, like 6 months ተርኢና 111.33። ትራምፕ ካብ ዝኣቱ ጥራሕ እዩ ኣሕዋት። ትራምፕ ካብ 111.33። So year to date እንድሕር ርኢና ተስላ is like up, like one year is up 57። ንስኻ ኣብ ተስላ ጥራሕ almost ዝሓለፈ ጥሪ እንተእቲኻ ነርካ 240 ሃይ ከሎ ዋላ እንተገዚእካ ሲ by now ሲ 51.50። እንድሕር ናብታ simple calculator ና ከዛብ እንድሕር ከይድና ብኣይና ክንገብራ ንኽእል። ናብኣ እንድሕር ከይድና, let's go with it, my friend, my friend, my friend, my friend. I know እቲ ቃላት ክኸብደኩም ይኽእል እዩ፣ ይርዳእኒ ኣሕዋት። Yeah, ናብኣ እንድሕር ከይድና እስኻ ኣብ ተስላ እንተትዋፈር ነርካ by now መክሰብ ከሲብካዮ ዘለኻ ሕጂ ዝብለኹ the whole year እየ ዝዛረብ ዘለኹ ኣነ 51.47, the whole year is 51.47። 500 ካንወስኸላ እስኪ ናይ ዘናጣት ንግበራ። You could have buy like almost 100,000 ተን 50,000 ዘእተኻዮ ማለት እዩ። So this is how it works. እዚ next year ከመይ ይቅፅል? ካብኡ ንላዕሊ, no question this, no question this. Well, how about this? ዋላ ተስላ ኸ ኣብዚታት ተገዚእካ ሚእትን ገለን ትገዝኣ ነርካ ኸ it's gonna be about 6 months ዝኸውን ነርካ። Oh my goodness, 111 ነጥቢ ገለ መለ ማለት እዩ። Anyway, so ከጠቓልላ ተስላ ኣብ ትውንጨፈሉ ዘላ ግዜ እያ። እታ ሓንቲ ናይ AI ካምፓኒ መካይን ትሰርሕ the most important ዘላ ኣብ ሰዓት እዚኣ። ካልእ ክመፃ ይኽእላ ዶ? ክመፃ ይኽእላ እየን። ክመፃ ማለት ኣይኮነን ኣሕዋት፣ ክመፃ ይኽእላ። ግን ሕጂ ዘለና specially ኣብዚ ናይ 4 ዓመት ናይ ግዜ ትራምፕ ዘሎ, I guess so, according ደንብቦን ዘፅንዖን ዘለኹ ተስላ is gonna be the best. ድሕሪ 4 ዓመት maybe robots ክመፁ እንድሕር ኮይኖም እሱ ይሃላ ክንሪኦ ኢና። Maybe ትራምፕ ተዘይተመሪፁ ማርያም ምን like ትራምፕ already ክውድእ እንድዩ ግን ኣግባይ ደኣ ካይብል እምበር ትራምፕ okay. Maybe ካልእ ሪፓብሊካን the ቬንስ እቲ ምክትሉ ዘሎ እንተዘይተመሪፁ ካልእ እንድሕር መፅኦም ክንሪኦም ኢና። ከመይ ነቲ regulate ተገብረ ሕጂ ኣብ ግዜ ትራምፕ ክቕይርዎ ክእሉ ዶ? Maybe ካብኡ ክንርኢ ንኽእል፣ ካብኡ ክንዘራረብ ንኽእል ኢና። ሓድሽ ሕጊ ክመፅእ ዝኽእል እንድሕር ኮይኑ maybe መክሰብ ረኺብና ከዓ ክንወፅእ ንኽእል ሽዑ ማለት እዩ። እዚ ሕጂ ግን እዚ ናይ term ናይ ትራምፕ እንተተኻኢሉ just add, buy share more. That's it, buy more shares ኣሕዋት። Not personal finance to me as I do ማለት እዩ። End term market ክነግረና እዩ። እንታይ ክመፅእ ከዓ ክንመፅእ ኢና ማለት እዩ። ናይ መክሰብና ሒዝና ንወፅእ ኣለና ክንከውን ንኽእል እዩ። Alright, so I think so, that's all. ሕጂ እውን ክደግማ ኣሕዋት፣ ነቶም መዝገባ ዓፂና ዝበልናኩም ንሎምን ንፅባሕን ከፊትና ኣለና። ንሎምን ፅባሕን ከፊትና ክንብል ከለና ኣብ መሰንጀር hi በሉና፣ link ስደድለይ ክምዝገበ በሉና፣ ክንሰደልኩም ኢና። እዚ ኩሉ እዚ ክንሪአኩምን ንምህረኩም ኢና። Almost ክሳብ 10 ይኾን ፕሮግራም እዩ ዘለና ኣሕዋት፣ ክሳብ 10 ይኾን። ማይክሮ ኢኮኖሚ ብሓፈሻ ንምህረኩም ኢና። Fundamental analysis ብሓፂሩ፣ fundamental analysis ኩሉ inflation እንታይ፣ ቁጠባ ናይ መፅእ ኣሎ፣ ተስላ እንታይ ተምፅእ ኣላ፣ ኤንቪዲያ እንታይ ተምፅእ ኣላ፣ እንታይ ሓድሽ ተረኺቡ፣ like ፓላንታየር እንታይ ትኾን ኣላ፣ in general ክንመፅእ ኢና። News መዓልታዊ እንታይ ኮይኑ እዩ፣ ቁጠባና ንምንታይ high ከይድ ኣሎ፣ ቁጠባና ንምንታይ ወዲቑ ኣሎ፣ እዚ ሙሉእ ኩሉ ሻዕ መእተዊ ንገብር ኢና፣ ንምህረኩም ኢና። ኣብ ቀፃሊ መዓልታዊ ነእቱ ኢና። ብምቕፃል stock market ንምህር ኢና፣ ክሳብ ትሽዓተ ክፋል ኣለና። ብምቕፃል real estate ንምህር ኢና። ቀዳማይ ገዛኻ ድዩ ካልኣይ ገዛኻ ድዩ፣ ንኢንቨስትመንት ዲኻ ትደሊ፣ commercial ዲኻ ትገዝእ ትደሊ፣ ኣፓርትመንት፣ ክሳብ ሸውዓተ ይኸውን ክፋል ኣለና። ድሕሪኡ businesses ንምህር ኢና። Businesses መጀመርያ ዲኻ ክትጅምሮ ደሊኻ፣ እንዳ ፀጉሪ ዲኻ ትሰርሕ ዘለኻ፣ እንታይ ዓይነት ሞያ ኢኻ ትመሃር፣ ከመይ ይሕሸካ፣ እዚ እውን ንምህር ኢና። ክሳብ ሽዱሽተ ክፋል ኣለና። ድሕሪኡ ናበይ ኢና ንኸድ? ንብሉ ምስ ወዳእና ናብ insurance። ናይ insurance almost ናይ life insurance ኣለና፣ ዓይኒ ሸይጥና life insurance ንምህር ኢና። ናይ መኪና insurance ንምህር ኢና፣ ክንደይ ክህልወካ ኣሎ። ናይ ገዛ insurance ክንምህር ኢና፣ ክንደይ ክህልወካ ኣሎ። ድሕሪኡ ካብኡ jump ኮይና ናበይ ኢና? Credit card ወይ ከዓ credit score ኩም እንታይ ክመስል ኣሎ፣ credit score ኩም ፅቡቅ ኣሎ፣ ክመሓየሽ ኣለዎ ድዩ ተባላሽዩ ድዩ፣ እሱ ከዓ analyze ንገብር ወይ ከዓ fundamental ንዑ ከዓ ንምህር ኢና። ድሕሪኡ ናብ tax ከዓ ንምህር ኢና። Tax እንታይ ኢና ንገብሮ ንሕና? Special ኣብ US ጥራይ ዘተኮረ እዩ። Tax ካ እንታይ ይመስል ኣሎ፣ ክንደይ ኢኻ ትኸፍል ዘለኻ፣ ብሓቂ ዲኻ ትጋገ ዲኻ ዘለኻ፣ ትጥቀም ዲኻ ዘለኻ፣ እንታይ ዕላማኻ፣ ገዛ ክትገዝእ እንድሕር ትብለን ዘለኻ እንታይ ኢና ክንገብሮ ዘለና ናይ tax ማለት እዩ። Everything እዚ ኢና ንምህር። Welcome። ፅባሕን ሎምን ከፊትና ኣለና። ምዞም ሰንበት introduction ኣለና። ሰንበት ናይ ዙም ኣኼባ ምስኦም ስለ ዘለና እቶም ተመዝጊቦም ዘለዉ already ካብ ጥሪ ስለ ዝጅምሩ ናይ 10 ወርሒ ዝወስድ እዩ ኣሕዋት፣ 10 ወርሒ ንዓመት እዩ። እዚ ፕሮግራም ምስ ተምሃርኩም ምስ ወዳእኩም ምሳና ኣብ ሓደ ግሩፕ ኣትዮም ኣለዉ። እቶም ዘለዉ ኣብ ሓደ ግሩፕ ላይፍ ናይና ብሓንሳብ ንኸይድ። ዕለታዊ ዜና እንታይ እዩ ዘሎ ዝመፅእ፣ ካልእ ትራምፕ ዘምፅኦ ዘሎ ጉዳይ፣ ናይ ትራምፕ ሓድሽ ሕጊ ድዩ ካልእ ካልእ ድዩ እውን ንምህር ኢና። ምህርና ክብል ከለኹ እንታይ ኢና ካብ ናይ ትራምፕ ንጥቀመሉ ዘለና? ያ ኣሕዋት፣ ንኢሚግሬሽን ኢልኩም፣ ንወልካም ኮርፕ ንገለ ኢልኩም ምሳና ክትከዱ ኣይንደልና። ንሱ ኣብ ፓብሊክ ከነምፅኦ ኢና፣ ፀገም የለን። ሓበሬታ ክሳብ ዝኾነ ከነምፅኦ ኢና። No questions፣ ኣብዚ ክንምህሮ ኢና። ንወልካም ኮርፕ ኤኒ ኮሽን ዘለዎ ካብ ጥሪ ዕለት 20 ክንምልስ ኢና፣ ቪድዮታት ክንሰርሕ ኢና። ኣይ ሆፕ ኣይቅይሮን፣ ዝኾነ ነገር ኣይገብርን። ክገብሮ ዝኽእል እውን ፈሊጥና ኣለና፣ ድሓን ክነምፅኦ ኢና። ሕጂ ግን ኣፕላይ ዝገብር ኣፕላይ ይግበር። ዋላ ሓንቲ የለን። ኢንተርቪው ዝገብር ኢንተርቪው ይዳለ። ነገር ተቀየረ የለን። ኮሽንስ ሕቶታት የለን። ኣብኣ ከለኹ ከድማ ኣላ ኣሕዋት ብመሰንጀር እትድውሉልና ብዙሓት ኣለኹም። ንሕና ክንምልሶ ኣይንኽእልና። We are happy ክንሕግዘኩም፣ ደስ ይብለና። እዚ ኦፊስ ከፊትና ድዩ ሰራሕተኛ ጌርና ድዩ ገለ ኣይኮንና ንሰርሕ ዘለና። እዚ ፓርት ታይም ንሕና ካብ ስራሕናን ግዜናን ናይ ደቅናን ሰሪቕና ኢና ንሰርሕ ዘለና። ስለዚ ንዕኡ ዝኹን እኽል ግዜ ስለ ዘይብልና መሰንጀር እንተዘይፅሒፍኩም እንተደዊልኩም ስለ ዘይንምለስኩም ኣቐዲምና ይቕረታ፣ ኣይንምልስና። የስ፣ ብዛዕባ ወልካም ኮር ግን መዓት ዝኾነ ኣደይ ኣደኻ ቁፀሮ በቃ መዓት ዝኾነ ቪድዮታት ሰሪሕና ኣለና። ተመሊስኩም ረኣዩ፣ ሕቶኹም ኣብኡ ክምለሳ እዩ። ካልእ ካልእ ሕቶ ተሊንካ ኩሉ ሻዕ ኣብ መወዳእታ ቪድዮ ላይቭ ክንወፅእ ከለና ወልካም ኮር ድዩ ካልእ ድዩ ሕቶ ድሕር ፅሒፍኩምልና ከዓ ክንምልስ ንኽእል ኢና። Thank you so much. Let's go, some questions we have to answer now. ክንምልስ ኢና። የስ፣ ደገፍቲ ኣርሰናል። ያ፣ 1998 ተፃወቲ ኩዕሶ ስለ ዝነበርኩ ጥራሕ። Just please send me the link. ያ፣ መሰንጀር ስለለይ ገሪ ሓወይ፣ መሰንጀር እንኳዕ ደሓን መጻኻ። Thank you guys, thank you, thank you, thank you, thank you, thank you. እንኳዕ ደሓን ጸናሕኩም። Welcome, welcome. Thank you. ስለ ብመሰንጀር ክንረኽበካ ኣጋጣሚ። የስ፣ መሰንጀር ጌርኩም ስደድለይ እታ ሊንክ እንድሕር ደሊኹም። ሕቶ ኣይኮንኩን ክምልስ ኣሕዋት፣ ይቕረታ። መሰንጀር ክንመሃር ደሊ ኢና በሉኒ። ብዛዕባ ወልካም ኮርፕ ኣይኮነን። ብዛዕባ ወልካም ኮርፕ መሰንጀር ኣይትእተው። ኖ፣ እዚ ኤዱኬሽን ኢና ዘለና ኣሕዋት። ደይኒ ወልካም ኮርፕ ሓድሽ ነገር ተኮይኑ ከነምፅኦ ኢና። የስ፣ መሰንጀር ጌርኩም እንድሕር ክትመሃሩ ደሊኹም ምሳና ናይ 10 ወርሒ ኣብኡ እተው፣ ንሰንበት ኣኼባ ስለ ዘለና ምስኦም ማለት እዩ። የስ፣ ኢንቪድያ እንታይ? Well, Nvidia is, you know, Nvidia kind of slow down ኮይኑ ኣሎ። ዋላ ሓንቲ ሓድሽ ነገር የለን። I know. So ምን ተቀየረ ነገር የለን። ኢንቪድያ is kind of like 144፣ 45 ስታክ ኮይና ኣላ። ቁሩብ ከቢዳታ ኣላ ስንጥቕ ምባል ናብታ 150 ገለን። ወላ ሓንቲ ሓድሽ ነገር የለን። እቲ ብላክወልስ ንሱ ኢና ንፅበ ዘለና፣ ዓዲ ፕሮዳክት ክመፅእ ማለት እዩ። It's good. Nvidia is doing great. ሓደ ኦፍ ናይተን ናይ መፃኢ ክትከውን ዝግባእ እዩ። Yeah, semiconductors. I like it. This is all this AI chips ዘለዎ እዚ በዓል semiconductors, Super Micro፣ እዚኦም like MicroStrategy፣ እዚኦም ኩሎም up and down። ኣሕዋት be careful ኣብ በዓል እዚኦም semiconductors ካልእ ካልእ ክትኸዱ ከለዎም። Just guys be careful. ንሕና ናይቲ ፋንዳሜንታል ቁሩብ ብዲፕ ኣይንኸድና፣ ናይተን ዓበይቲ ኢና ንኸይድ ማለት እዩ። ሜታ was good ክንብለ ንኽእል። ሴሚኮንዳክተርስ ከምዚ ፅቡቅ እያ፣ ትሬድ ክትገብረላ ትኽእልካ። ልል ዲፕ ክትከዱ ደስ ይብለኒ። I didn't go personally. I don't know semiconductors, but I'm sorry. ወዲ ያዕቆብ፣ okay, do you plan to learn advanced stock market? Yeah, I'm gonna teach, but not now. ኣነ ወዲ ያዕቆብ ክምህር እየ ኣድቫንስ፣ ቁሩብ ሓንሳብ ኣለኒ። Like ኣድቫንስ ዝብሎ maybe option trading፣ ካልእ ዋላ ሓንቲ ኣድቫንስ የለን። That's all. ኦፕሽን ጥራይ። እንታይ ዓይነት ኦፕሽን ኢና ክንገብር ንኽእል? ያ፣ ንስታት ንባዕለይ ቁሩብ ስታዲ ይገብር ኣለኹ፣ የፅንዖ ኣለኹ። ስቲል ግዜ ክወስደለ እዩ። ምና ኣብዚ ፕሮግራም ሕጂ ግን የለን ብዛዕባ ኦፕሽንን ካልእ ማለት እዩ። ፀገም ኣይኮነን። ምስ ተምሃርኮ ክፈልጦ እየ። ሕጂ እውን ንባዕለይ ትሬድ ይገብር ኣለኹ። ንእሽተይ ይለማመዶ ኣለኹ። ክፈልጦ ኣለኒ። ኣብ ቤት ትምህርቲ ተማሂርና ኢና፣ ግን ኣብ ቤት ትምህርትን ኣብ ዕዳጋን በበይኑ እዩ ወዲ ያዕቆብ። So now ንኦፕሽንን ንካልእ ትሬዲንግ ኢልኩም ክትምዝገቡ ኣይደልየኩምን እየ። Not yet. ኣይበፃሕክዋን። ናቱ ዝኾነ ፕላን ኣይገበርኩን ዘለኹ። Please, thank you. Yeah, Apple is doing great. Yeah, Apple is 250 somehow ንፅበያ ኣለና። Just doing great. ካልእ AMD, yeah, AMD is okay too, but I don't like AMD semiconductor. I know. እዚአን እንታይ እየን መሲልኩም? Not really ከምዚ ናይ ከምዚ እዚ ዓይነት ኮንክሪት ኣለወን ንብለን ኣይኮነን። ኣብዚ ኣብ ክመፃ ይኽእላ፣ ዳውን ክኾና ይኽእላ ኩለን ማለት እዩ። So far now it's like Apple is doing great, and then Tesla is ከም ዝሪኦ ዘለና Tesla is doing great. Nvidia is ፅቡቅ። በዓል semiconductor they are ፅቡቅ, but ምስዚ ሕጂ ዘሎ ቁጠባ፣ ምስዚ ኢንተረስት ሬት ካት ምግባሩ ብሕልፊ እተን ኩለን እተን ናይ AI ዝብአን ካምፓኒ፣ ኩለን ቴክኖሎጂ ዝኾና ካምፓኒ ክኸዳ እየን፣ ክፅለላ እየን ማለት እዩ። ከምዚ ግን like AMD ወይ ከዓ semiconductor እዚ እዚ የምፃ እየን፣ እዚ እዚ ክብለኩም ኣይክእልን ይኾን። I don't really study ብዛዕባአን ማለት ዘፅንዖ ነገር ብዛዕባአን የብልን። ኣብተን mostly ዓበይቲ ነገር and then index ጥራሕ ዘለኹ። እንታይ እየ ዝብል ዘለኹ መሲልካ? ንሕና ከም ሓበሻ እውን ኣለና ጥራሕ እዩ ዘለኹ። ኣብተን ዓበይቲ እተን trillions of trillions company፣ እተን ሃብታማት እንድሕር ኣብአን ተማሂርና እንድሕር ፈሊጥና፣ ኣብዚ ድሕሪኡ እንታይ ክንከውን ንኽእል ኢና? ናብተን ንኣሽቱ ድየን፣ ናብተን ካልእ ድየን፣ ናብተን millions of million company market cap ዘለወን ናብአን ክንሰግር ንኽእል ኢና። That's ናይ ወዲ ያዕቆብ ሕቶ እውን ናብኦም ክንሰግር ንኽእል ኢና። ግን ተስላ ኢልካዮም "How do you invest?" ኢሎም ዝሓቱኻ። Yes, because ኣይፈልጡን እዮም። ወላ ሓንቲ blame ኣይትገብሮም ኢኻ። የለን። ምክንያቱ ክንፈልጦ ኣይከኣልና፣ ናይ ተማሃርና ናብ ሓድሽና። So yeah፣ ኣብዚ ከድካ፣ ኣብዚ ከድካ ኢንቨስት ግበር፣ ከመይ ጌርካ ትገዝእ? ኣብዚ ኢና ዘለና። So እንዳኸድና ቁሩብ ቁሩብ ግዜ ከድልየና እዩ። ናብዘን ትኸድዎን ዘለኹም ኣለና ዕድመ እንተሂቡና ቁሩብ ግዜ ከድልየና እዩ። ፕሊስ፣ ቁሩብ ግዜ ከድልየና እዩ። Let's keep doing it. I know ትሓቱ ኣለኹም፣ እዞም ሃየር ክላስ ዘለኹም፣ ቁሩብ ዝኸድኩም ተምሃርኩም ኣብ ገለ ገለ። Yes፣ ንእሽተይ ዕድል ክትቡና ኢኹም። ሓበሻ ኤዱኬሽን ነቲ ትብሎ ዘለኹም ክንበፅሖ ኢና። ዋለን ኦኬ፣ ከም ስራሕ ንሰርሖ ኣለና፣ ተማሂርና ኢና ኣብ ቤት ትምህርቲ፣ ግን ክንምህሮ ዓው ኢልና እንድሕር ኮይና እቲ ናሕና ባክግራውንድ ከባቢና ክንርኢ ኣለና ማለት እዩ። እቲ ባክግራውንድና ዘሎ ሕብረተሰብ ብዙሕ እንድሕር ሙቭ ገይሩ መፅዩ፣ ሽዑ ነዚ ክንከድና ኦንላይን ትሬድ ክንርኢ ኢና ኣሕዋት። ላይቭ ትሬድ ክንገብር ኢና። ኣብዚ ላይቭ ኦፕሽን ክሸይጥ ክንልውጥ ኢና። ፑት ይኹን ካልእ ይኹን ክንገብር ኢና ማለት እዩ። So ነያ maybe ዓመት 2 ዓመት ክወስደልና ይኽእል ነዚ ኩሉ ከነፅሪ። Let's build ካብ ግራውንድ ናብዚ ንምፃእ። ስፔሻሊ ማይክሮ ኢኮኖሚ ግዜ ይወስድ እዩ። ጆብ ሪፖርት፣ ዋይ ኢንፍሌሽን፣ ኩሉ እዚ ምስ ኣፅናዕናዮ then ሽዑ we will come to you guys. Yeah, Palantir is doing great. Yeah, Palantir is, yes, ናብ 100 ትበፅሕ ይመስል ዶ? ዋል 100 ዋላ ተዘይኮነ it's gonna be about 95. Yeah, 76 70 ገለ እንተልያ it's about that. Yeah, but make sure that Palantir ኣብ ክትሪኣ ትኽእላ፣ somehow it's gonna be down ክትሪኣ ከዓ ትኽእል እያ። Make sure that long term ክትሕዛ ትኽእላ። I do trade Palantir። ከም ዝብለኩም ትማሊ ሎሚ ናብ ፓላንቴር ልዕሊ 2000 እትየ ማለት እዩ። ግን ካልእ ካምፓኒ፣ ንእሽተይ ካምፓኒ ገይራ እታ 1000 ወሲዳታ፣ ቁርፅ ኣቢላ ወሲዳታ፣ ቁርፅ የብላ ደኣ እምበር። I like Palantir, but I don't do long investor ተኾንካ let that grow. It's simple. Do you think Tesla could make airplane? This is ዓዊታ። Do you think Tesla could make airplane? This is a question, by the way. ኣብ ናይ ተስላ ዝረኣኽዋ፣ I don't know። እዛ ኮሽን ኣብ ኤርፕሌንስ ክሰርሕ ይኽእል እዩ ኢሉ ሓደ ካብቶም ኣናሊስት ተዛሪቡ። ኣምና ናተይ ኣይኮንኩ፣ ናቱ እየ ክብለልካ፣ ናቱ እየ ክምልሰልካ ሕጂ። No፣ እንታይ ኢልዎ መሲልካ? I don't think so። ናብ ድሮን ክኸይድ ይኽእል እዩ፣ ድሮናት ክሰርሕ ይኽእል እዩ እምበር I don't think so airplane። That's why መልሲ ካብኦም ዝረኣኹ ማለት እዩ። To me, I don't know ማለት ሲ it's going, I don't know ማለት ኣብቲ ናይ ሚሊታሪ ነገር ኣብኡታት ቁሩብ ክፀቅጥ ኮይኑ ይስምዓኒ፣ the way connection with Trump ማለት። This is ከምቲ ኣናላይዝ ዝበላ ናቱ ደስ ኢላትኒ። ናብ ኤርፕሌን I don't know። So but let's see what happen. ሮቦትስ ብሕልፊ እንድሕር መፂኦም it's gonna be danger ማለት እዩ። ናይ ሕክምና፣ sorry፣ ናይ health stocks። I know, health stocks. Okay guys, Anna, thank you. What happened Tesla? Yeah, fish Tesla. What happened Tesla after 400, 550? 550 by 2025, man. 550 according ሓደ ኣናላይዝ ዝበሎ ማለት እዩ። እሶም ዝበልዎ፣ some they are doing ማለት እዩ። So yeah፣ 400 ዝበፅሐት easy ናብ 500 ገለን ክንሪኣ ኢና። Maybe next year maybe 600 ክንርኢ ንኽእል ኢና። By the way ከም ዝኸዶ ዘላ PE ratio ናብ 150 ገፁ እንድሕር ኮይኑ just it's gonna be 600 ገፃ። Alright guys, thank you. Alright, thank you so much. I'll see you live. ከምዛ ሕጂ እውን ክደግማ፣ እቶም ምሳና ክትመሃሩ ደልዩ ዘለኹም ብመሰንጀር ሃይ በሉና። ነዚ ፅባሕ እንድሕር ፅባሕን ኦፕን ጌርና ያልና you can join with us. Thank you everybody. Love you again. I'll see you tomorrow, whatever with ካልእ ቪድዮ ማለት። Bye bye. Let's drink the coffee, man.